እወ ባርያ ስምካ መቐሸሺ ኮይኑ ዓገብ። ሓደ ንስድርኡ ተዝኸውን ኦኬ ክትሕግዞ ትኽእል ኢኻ። እዚ ዝግበር ዘሎ ግን ተቐባልነት የብሉን። እንታይ ደኣ ተረኽበ ኢልና ወለሊሕ ተበልና፣ ሓር እዚኣቶም መዓት ህዝቢ ተኣኪቡ። የማነ ባርያ ብዓይኒ ሰልድሲ ንደቁስ ወላ ሓደ ነገር ከይገደፈሎም እዩ ከይዱ። ኣንቲ ተትርእዮም እቶም ኤርትራውያን ኣብኡ ዘለዉ፣ እቶም ቀደም ዝሰደድናዮም ብሱዳንሲ ተሸጊሮም ረኺብናዮም ኢልዋና። እንተ ኮይኑ እንድሕር ኣብ ኢዶም ንስድርኡ ዘይወሃብ ተኮይኑ ሲ። ድቦ የኹሪ ነይሩ። ንምንታይ ጥራሕ እዩ ዝብል ነይሩ። ሰላም፣ ከመይ ትኾኑ ጋይስ? እስካ ፊሊን ሎማዓንቲ ብዛዕባ የማነ ገብረሚካኤል ባርያ፣ የማነ ባርያ ኢና ክንዛረብ። ኣብዚ ሰሙን እዚ፣ ኣብ ዝሓለፈ ሰሙን ብዛዕባ የማነ ገብረሚካኤል ዝተሰርሐ ቪድዮታት ወይ ከዓኒ ብዛዕባኡ ዝተሰርሐ ብዙሕ ኢንተርቪዋት ርኢኹም ክትኮኑ ትኽእሉ ኢኹም። ከምኡውን ብሽሙ ዝተኸፍተ ጎፈንድሚ እውን ኣሎ። ስለዚ እቲ ጎፈንድሚ ከዓ ንብዙሓት ሰባት ከካትዕ እውን ርእየ ኣለኹ። ስለዚ ብዛዕባኡ ክንርኢ ኢና። ስለዚ ኣብ መወዳእታ ምሳይ ጽንሑ። 1,000 ርኪንኩም ሳብስክራይብ ኣይትረስዑ። Let's go። ከም ዝፍለጥ የማነ ባርያ ካብ ዝዓርፍ 25 ዓመት ገይሩ ኣሎ። ስለዚ ኣብ ዝሓለፈ ሰሙን ከዓኒ መበል 25 ዓመቱ ምኽንያት ብምግባር ዝተገብረ ሓደ ኢንተርቪው ነይሩ። ከም ትሪእዎ ዘለኹም ከዓኒ በቲ ምኽንያት በታ ቪድዮ ተሰርሐ ከዓኒ ምኽንያት ብምግባር ጎፈንድሚ ከዓ ተኸፊቱ ነይሩ ማለት እዩ። ከዋኽብቲ ኤርትራ ዝብል ብሽም የማነ ባርያ እዩ ተኸፊቱ፣ ወይ ከዓ እቲ ቀንዲ ነዚ ክኽፈት ዝገበሮ ማለት እዩ። ከም ትሪእዎ ዘለኹም ክሳብ ዛ ሕጂ ቪድዮ ንሰርሓ 2585 ተኣኪቡ ኣሎ። 20,000 እዩ ከዓ እቲ ጎል ነይሩ ማለት እዩ፣ ጎል ዘሎ ማለት እዩ። ስለዚ እዚ ጎፈንድሚ ክኽፈት ዝተገበረሉ ቀንዲ ምኽንያት ካብ ኣፎም ንስማዕ እዩ። ተምሃሮ ናይ ቤት ትምህርቲ ልምዓት ኣብቲ መቓብር ይጸንሑና። እዚ ፋሲል ገብረሚካኤል ይበሃል፣ ሓው የማነ ገብረሚካኤል። 20 ሰነ ኩሉ ግዜ እቲ ሓደ ልሙድ ነገር ኣሎ ኣብቲ ስድራ። ኩሉ ግዜ ኣብ 20 ሰነን ኣብታ ናይ ሕዳር ከዓ ናይ 5 ወይ 6 ኩሉ ግዜ ከይድናስ ንበጽሖ ኢና። ሕጂ ሸዓ መዓልቲ ከም ኣመልና ንሓረጉ፣ በዓልቲ ቤቱ፣ ክልተ ደቁ፣ መን ከመን ሰነድን ሒዝና ክንበጽሕ ኢልና ኢና ከይድና። ደሓር እዚኣቶም መዓት ህዝቢ ተኣኪቡ፣ ዋ፣ እንታይ ደኣ ተረኽበ ኢልና ወለሊሕ ተበልና፣ ኣብኡ ኮይኖም እቲ መዛሙር እናገበሩ እታ ዝኽሪ ናይ 20 ሰነስ ኣብኣ ኣብዒሎምሉ። መበል 25 ዓመትሲ ናይ ኢዮቤልዩ በዓል ዘይግበር ዝብል ሓሳባት መጺኡና። ምኽንያት ከኣ ነይሩና ከነምዕሎ። ንሕና ዓበይቲ ዘይገበርናዮ ህጻናት፣ ብደርፉ ጥራይ ዝፈልጥዎ ህጻናት፣ እቲ ፍቕሪን ኣኽብሮትን ናይ የማነ ክገልጹ መካነ መቃብር ከከይዶም ዓመት ዓመት በዓል ይገብሩሉ ነይሮም። ስድራ ቤት የማነ ምዃኖም እውን ኣይፈልጡን። ስለዚ እዚ እቲ መበገሲ ሓሳብ። ቧ፣ ደርፍታቱ ቆለውዕ እዮም። ዝበዝሑ ዳርጋ ኩሎም የማነ ምስ ዓረፈ ዝተወልዱ እዮም፣ ኣይፈልጥዎን እዮም ብኣካል። ግን እቲ ስነ ጥበብ ወለዶ የራኽብ ሰንሰለት ምዃኑ ዘርኢ እዚ። ነዛ ሓሳብ እዚኣ ምስ ተወልደ የዕልሉላ፣ ተወልደ ንኣቶ ዘምረት ይነግሮ። ቧ፣ ከመይ ጌርኩም ነዚ ከምዚ ዓይነት ዓቢ መደብሲ ብስድራ ቤት ብገለ ትገብርዎ? እዚ ናይ ሃገር ጉዳይ እዩ። የማነ ከዓኒ ኣብ ቃልሲ ድዩ፣ ብደርፍታቱ ድዩ፣ ብኩሉ ሲ ዘበርከተ ሰብ እዩ። ስለዚ ዓቢ ፕሮግራም ዘይትገብሩ። ስለዚ ከምዚ ክትሰምዖ ዝጸናሕና መበገሲ ብምግባር ከም ትሪእዎ ዘለኹም እዚ ጎፈንድሚ ተኸፊቱ ኣሎ ማለት እዩ። ክሳብ ሕጂ ከዓኒ 2585 ዝኣክል ተኣኪቡ ኣሎ። እቲ ጎል ተባሂሉ ዘሎ ከዓ ክሳብ 20,000 ዶላር እዩ። እንተኾነ ግን እዚ ቪድዮ እዚ ካብ ዝዝርጋሕ ወይ ከዓ እዚ ጎፋንድሚ ካብ ዝኽፈት ኣትሒዙ ከዓኒ ዝተፈላለዩ ሰባት ከዓ ብፍላይ ኣብ ቲክቶክ ማለት እዩ ክዛረቡ ዝሰማዕክዎም ኣለዉ። ስለዚ ምናልባት ብዛዕባኡ ከስማዓኩም እሞ ድሕሪኡ ክምለስ ኢና። ታሪክ ናይ የማነ ባርያ ንክስነድ ሓገዝ ናይ ቲክቶክ ኣድልዩ፣ እወ ባርያ ስምካ መቐሸሺ ኮይኑ ዓገብ ዝብል ኤርኤ ነይረ ማለት እዩ። ስለዚ ምናልባት እዚ ምስቲ ተባሂሉ ዘሎ ኣቐዲምኩም ክትርእይዎ ዝጸናሕኩም ጎፈንድሚ ምትሓሓዝ ኣለዎ ድዩ የብሉን፣ I don't know፣ ወይ ከዓ ኣበይ እዮም ዝእክቡ ዘለዉ እዞም ናይ ቲክቶክ ዝብል ነገር ኣይፈለጥኩን፣ ግን ምናልባት እቲ ዝብልዎ ዘለዉ ንስማዕ እዮም። ሓደ ንስድርኡ ተዝኸውን ኦኬ ክትሕግዞ ትኽእል ኢኻ። እዚ ዝግበር ዘሎ ግን ተቐባልነት የብሉን። ሞኒ ንዓይ ሞኒ ሸዳ ሓትምንትልን ዋላ። ጥራሕ። ኦኬ። ንስድርኡ ንምስዕሳዕ ተኮይኑሲ ሓቆም እዮም። ንምስዕሳዕ ተኮይኑ እንድሕር ኣብ ኢዶም ንስድርኡ ዘይወሃብ ተኮይኑሲ እንታይ ሓደ ጽሕፍ። ከም ትሪእዎም ዘለኹም ኣብ ክልተ እዮም ተኸፋፊሎም ዘለዉ። ገሊኦም ክንሕግዝ ኢና፣ ገሊኦም ከዓ ኣይንሕግዝን ኢና እዮም ዝብሉ ዘለዉ። ንደቁ እንተዝኸውን እምበረይ ንዕኡ ንሳዕስዒት ወይ ከዓ ንዕኡ 25 ዓመት መብዓሊ እንተኾይኑሲ ኣይንሕግዝን ኢና ዝብሉ እዮም ከም ትሪእዎም ዘለኹም ማለት እዩ። ምናልባት እዚ ናይ ቲክቶክ ኣብ ምንታይ ይሕግዙ ኣለዉ ዝብል እውን ኣነ ኣይፈልጦን ዘለኹ፣ ወይ ከዓ ኣብ ምንታይ እዮም እቲ ጎፈንድሚ ድዮም ከፊቶም ሓድሽ ወይ ከዓ ኣብ ቲክቶክ እዮም ዝተሓጋገዙ ዘለዉ ዝብል ኣይፈለጥኩዎን ዘለኹ። ግን እቲ ናይ ብሓቂ ብዛዕባ የማነ ገብረ ሚካኤል ባርያ ንምሕጋዝ ዝተበገስሉ ግን እዚ ኣቐዲመ ክነግረኩም ዝጸናሕኩ ታሪኽ እዩ። እንተዘይኮይኑ ግን ምናልባት ንየማነ ባርያ ክሕገዝ እውን ዝብል ነገር፣ ምክንያቱ ካብዚ ንላዕሊ 20,000 ኣይኮነን፣ ካብኡ ንላዕሊ እውን ክዋጻእ ግቡእ እዩ ብሽም የማነ ባርያ እንድሕር ኮይኑ ጥራይ ማለት እዩ። ምክንያቱ ናይ የማነ ባርያ ታሪኽ ኩልኹም እቶም ብኣካል ትፈልጥዎ ትፈልጥዎ ኢኹም። ለጋስ፣ ብጀካ እቲ ደራፋይ ምዃኑ ሲ ለጋስ ምዃኑ ኢኻ ንየማነ ባርያ ትፈልጦ ማለት እዩ። ወይ ከዓኒ የማነ ባርያ ኩሉ ሰብ ዝፈልጣ ሓንቲ ነገር እንድሕር ሃልያ፣ የማነ ባርያ ንደቁ ሓንቲ ከይገደፈሎም ከይዱ ትብል ዘረባ ኣላ ማለት እዩ። ብዓይኒ ሰልድሲ ንደቁስ ወላ ሓደ ነገር ከይገደፈሎም እዩ ከይዱ ትብል ዘረባ ኣላ። ስለዚ ዘረባ ዘይኮነስ ሓቂ እዩ። ከምኡ እዩ የማነ ባርያ፣ ለጋስ እዩ። መብዛሕትኡ ሴቭ ዝገብሮ ነገር የብሉን። ምክንያቱ ሰብ ሓደ ስነ ጥበበኛ እንድሕር ኮይኑ ሲ መጀመርያ ነብሱ እዩ ዘመሓይሽ፣ ገዛ እዩ ዝገዝእ ድዩ ካልእ ካልእ እዩ ዝገብር ነይሩ። የማነ ባርያ ግን ወላ ሓደ ነገር ከይገበረ ከም ዝኸደ እዩ ዝንገረሉ። ከምኡ እዩ ከዓ እውን ማለት እዩ። ምናልባት ብዛዕባ እዚ ሓንቲ ትገርም ሓዉ ዝተዛረባ ነገር ከስማዕኩም። ንነብሰይ ኣይበለ፣ ንደቀይ ኣይበለ፣ ንስድራይ ኣይበለ። ዋላ ኣብዚ ዳሕራይ ገለ እባ ግበረሎም ንደቅኻ ገለ ምስ ተባህለ፣ እምቧእ፣ እዛ ብክንደይ ክስታይ ኣቦ ድኻ ትብል ሽም ረኺብናስ ንዓኣ ክተመንጥሉና ኢሉ። ምክንያቱ ዓባይ ክብሪ እየ ረኺበ። ኣቦ ድኻ ዝብል ቅጽል ሂቡኒ ህዝቢ። ስለዚ ነዚኣስ ንደቀይ ክገብር ክብልሲ ነዛ ክብሪ እዚኣ ከጥፍኣ ኣይደልን እየ። እዚ ደቀይ ደቂ ህዝቢ እዮም፣ ህዝቢ ኣለዎም ኢሉ እየ ከይደ። ኣይገድፈሎምን እየ ከማን እምበር። ቅርሺ እውን ካባይሲ ክረኽቡ የብሎምን። ምክንያቱ እታ ሽም ንኸይትጠፍእ እምበር ሓንቲ ካሴት እያ ትኣኽሎም ነይራ ሓቂ ሓይሽ ግን ኣይደለያ። ሕጂ ቦይ ይኹሪ ነይሩ። ንምንታይ ጥራሕ እዩ ዝብል ነይሩ። ሕጂ ይገርሞ እዩ ነይሩ ቦይና። እንታይ ማለት እዩ ስኢልካ ምሕሻሽ? ደቅኻ ቁሩብ ደይትርኢ ገለመለ እዩ ዝብል ነይሩ። ካልእ ዝተረፍቲ ሓንቲ መሬት ነይራትና ደይተሰርሐት፣ እስኹም ትሕሹ ካብኡ። እሱ ንሰብ ተደይ ኮይኑ ነብሱ ስለ ዘይገብርሲ ንሃቦ ዶ ኢሉና በስ። እወ ሃቦ ኢልናዮ። ደሓር እታ ናይ መወዳእታ ካሴቱ እታ ሻብዐይቲ እሳ ውክልና ገይሩለይ ማለት እዩ። ኣነ ተቐቢለስ ከስርሓሉ። ቤት ፍርዲ ምሳይ ምስ ከደስ ገሪሙኒ እዩ ንክፍርም። ፈሪሙ ገለመለ። ድሓር ልክዕ ምስ ወድእዋ ግን ሃው ሰሊልዎም ነዞም ኣድማስ። ምሽ ምስ ፋሲል ተሰማሚዕና ከምዚ ከላዋ ኢልዎም። ውክልና እኮ እንድሕር ኣነ ዘየለኹ እምበር እንድሕር ኣለኹ ዳ ባዕለይ እኳ እየ ዝቕበሎ ኢሉ መንጢሉ ዓዲልዎ ከይዱ። ንስኻ ከ ናይ ሓቅኻ ዲኻ ኣሚንካኒ ኢልና። ኣነ እኮ ነቶም ስድራ ስቕ ከብል ኢለ እየ እምበር። እዚ ኩሉ ዝሃነጽክዎ ሽም ክተፍርሱለይ ኢሉኒ። እንታይ ማለት እዩ? ገዛ ክገድፈሎም፣ ገለ ክገድፈሎም ማለት። ገዛ ሰሪሕሎም ደቂ። ስለዚ ከም ትሰምዑ ዘለኹም እዚ የማነ ባርያ ማለት፣ የማነ ባርያ ምናልባት እዚ ሓዉ ከይተዛረቦ እውን እዚ ታሪኽ እዚ ኩሉ ሰብ ዝፈልጦ እዩ። የማነ ባርያ ኣቦ ድኻ ከም ዝበሃልን ለጋስ ምዃኑን ንደቁ ሓንቲ ከይገደፈሎም ከም ዝኸደን እዚ ብምሉእ ሰብ ዝፈልጦ እዩ ማለት እዩ። ስለዚ ብሽም የማነ ባርያ ዝተኸፍተ እሞ ከዓ ሓዉ ኢቭን ስድራ ቤቱ እውን ዝፈልጥዎ ጎፈንድሚ ስለ ዝኾነ ብዘይ ዝኾነ ይኹን ድሕር ድሕር ክንሕግዝ እየ ኣነ ዝላቦ ማለት እዩ። ምክንያቱ ብሽሙ ተኸፊቱ ኣሎ። ስለዚ መጀመርያ ዶኩመንታሪ ድዩ ክስርሐሉ፣ ኢቭን ሳፖርት ንፋሚሊኡ ድዩ ክኸውን፣ ባዕሎም ኣለውዎ ማለት እዩ። ስለዚ ብሽም የማነ ባርያ ክሳብ ዝተኸፍተ፣ ንስድርኡ ድዩ ንፊልም ድዩ ገለመለ ድብል ስድርኡ ባዕሎም እውን ኣለውዎ። ምክንያቱ ኩሉ እዚ ኢቭን ልዕሊ 20,000 እንድሕር ተዋፂኡ 20,000 ውሑድ እዩ፣ ተረዲእኩም ኣለኹም። ስለዚ ልዕሊ 20,000 ካብኡ ንላዕሊ እውን እንተተዋፂኡ ንስድርኡ ክኸውን እምበር ኣብ ካልእ ዝጠፍእ የብሉን። ምክንያቱ ብዙሕ ወከልቲ ኣለዎ እዚ ጎፈንድሚ ማለት እዩ። ስለዚ እቲ ናይ ቲክቶክ ዝበሃል ዘሎ ምናልባት ኣብ ምንታይ እዮም ደዋፅእዎ፣ ኣብ ምንታይ እዮም እንታይ ይበሃል ዝገብርዎ ዘለዉ ኣይፈለጥን እየ። ግን ኣብዛ ሕጂ ዝገድፈልኩም ወይ ካብ ታሕቲ ኮመንት ክገድፈልኩም እየ፣ ጎፈንድሚ ግን ኣብኣ ከይድኩም ግን ሳፖርት ክትገብሩ በዚ ኣጋጣሚ ክምሕፀነኩም ይደሊ ማለት እዩ። ብኣሜሪካ ዝኣተወሉ ሲ እቲ ኢሉ ሸዓ መዓልቲ ንፅብሒታ ክርኢ ስለ ዝነበሮ ኣብ ኤክስፖ፣ ባእ፣ ሰልዲ ተለክባ ገለ ረኣይልና ኢልዋ ነደይና። ያተን ነበረት ኩለን ሂባቶ፣ ምክንያቱ እተን ዶላር ከይሽረፋና። እሳ ዶላር ዘለዋ ይመሲልዋ ነይሩ ሽዑ። ድሕሪኡ ደሃይ ኣጥፊኡ ስቕ ስቕ፣ ባእ፣ እታ ዝሓውኻ፣ እተን ሰለይ ባበለለይ ኢላኒ። እንታይ ኣይሽርፎን ድዩ ዝኾይኑ ሰሊ ኢላኒ። ኣየና ኢለያ። ዋ፣ ኣየምፀን ድዩ እንደይ? ድሓር ተቋቂቓቶ፣ ባእ። እንታይ ደኣ ሰለይ ወሲድካለይ ደኣ? ኣነ እኮ ሒዝካ ድመጻኻ ይመሲልኒ ኢላቶስ፣ ባእ፣ ኣንቲ ተትርእዮም እቶም ኤርትራውያን ኣብኡ ዘለዉ፣ እቶም ቀደም ዝሰደድናዮም ብሱዳንሲ ተሸጊሮም ረኺብናዮም ኢልዋና። ተሸጊሮም ረኺብካዮም ስቕ ኣብኡ ኸኣ ከይድካ ሂብካዮም ኢላቶስ፣ ባእ፣ እንታይ ደኣ ከምቲ ዝሰደድናዮም ክንመልሶም ኢልዋ። ስለዚ ጋይስ፣ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ ሽሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።